ሰላም ክቡራት ተዓዘብትና፣ ከመይ ቀኒኹም? ናይ ሎም መዓልቲ ኣርእስትና ብዛዕባ ጸቕጢ መዘና ኮይኑ፣ ካብ ኩለን ቤት ትምህርታት፣ ካልኣይ ደረጃ ቤት ትምህርታት ዝመጹ ተምሃሮ እየ ዓዲመ ዘለኹ። ብዙሕ ግዜ ጸቕጢ መዘና ኣልዒልናዮ ንፈልጥ እንዲና። እስኪ መን እዩ ዝጸሉ፣ መን እዩ ኸ ዝጽሎ? ምሽ ኣሎ፣ ዝጸቅጥ ኣሎ፣ በቲ ጸቕጢ መዘና ኸኣ ዝጽቀጥ ኣሎ ወይ ከኣ ዝጽሎ ኣሎ። ሕጂ ከመይ ዝኣምሰሉ መንእሰያት ወይ ከኣ ተምሃሮ እዮም እቲኦም ዝጸልዉን እቲኦም ዝጽለዉን? ሽመይ ሳሮን ዕዋ ይበሃል፣ ካብ ቤት ትምህርቲ ሰማእታት። ኣነ ንጸቕጢ መዘና ብኽልተ ወገን እየ ዝጥምቶ። ብፖዚቲቭ ኤንድ ኔጌቲቭ፣ ብኣሉታዊ ኤንድ ኣወንታዊ እየ ዝጥምቶ። እቲ ኣሉታዊ ዝበሃል ብጉጉይ መንገዲ ዝወስድ መሓዛ ኮይኑ ወይ ከዓ ዓርኪ ኮይኑ፣ እቲ ብኣወንታዊ ንብሎ ዘለና ከዓ ብሓቀኛ መንገዲ ወይ ከዓ እቲ ብቁኑዕ መንገዲ ዝኸይድ እዩ። ሕጂ ጸቕጢ መዘና ኣብ ንኣሽቱ ጥራይ ኣይኮነን፣ ዋላ ኣብ ዓበይቲ ዝረአ ነገር እዩ። ኣብ ንኣሽቱ በቲ ኣብ ተምሃራይ ዘሎ ዕድመ ክንወስድ ተኮይና፣ ኣብቲ ኣወንታዊ ዘሎ፣ ሽጋራ ምስታይ፣ ክላስ ምቕጻዕ ገለ ክንወስድ ንኽእል ኢና። እቲ ኣወንታዊ ንብሎ ከዓ ምምሃር ብስነ ስርዓት ምርዳእ ንተምሃሮ እዩ። ሕጂ እቲ ዝጽሎ ዘሎ ኩሉ መዓልቲ ኣየስተውዕልን እዩ። ኣየስተውዕልን እዩ። እቲ መሓዝኡ ዝኸዶ መንገዲ ጥራይ ተኺሉ ዝኸይድ። ተጸላዊ ጠቕላላ ኣየስተውዕልን እዩ። እቲ ዝጸሉ ዘሎ ከዓ እንዳተረድኦ ወይ ኮነ ኢሉ ዝገብር ኣሎ፣ ዘይተረድኦ ከዓ ዝገብር ኣሎ። ሕጂ ኩሉ መዓልቲ ክንጽሎ፣ እቲ መሓዛና ገይርዎ ኢልና ክንገብር ከለና ክነስተውዕል ክንክእል ኣለና። ናበይ ንኸይድ ኣለና ወይ ምስ ነብስና ክንዛረብ ክንክእል ኣለና። ሓንቲ መዓልቲ ዝገበርናዮ መዓልቲ ኣብ መስትያት ከይድና እንታይ ጌርና ኣሎ መዓልቲ፣ ናበይ ከይደ፣ ምስ መን ከይደ ኢልናስ ክንዛረብ ክንክእል ኣለና። እቲ ንሕዞ ዓርኪ ወይ መሓዛ፣ እቲ ዓርካ ወይ መሓዝና ከዓ እንታይ ዓይነት ሰብ እያ? ዋላ ሕማቕ ደኣ ትኹን፣ ዋላ ሕማቕ ትምህርቲ ትኹን፣ ዋላ ዕዋላ ትኹን፣ ንሕና ድሕን ናብቲ ኣወንታዊ ነገር ከነምጽኣ ክንክእል ኣለና። ሕማቕ ኢልና ክንገድፋ ክንክእል የብልና። ሽመይ ዮናታን ትኩእ ይበሃል። ዝመጻእኩሉ ንኡስ ዞባ ገጀረት ኮይኑ ቤት ትምህርቲ ሰማእታት ማለት እዩ። ቅድሚ ኩሉ ነዚ ዝተዋህበኒ ወርቃዊ ዕድል ከመስግን ደሊ። ብድሕሪኡ፣ ዝተሓተትናዮ ሕቶ ክንምልስ እንተ ደኣ ኮይና፣ መን እዩ እቲ ሞር ጸቓጢ ኤንድ ተጸቃጢ ድብል? ብመጀመርታ ጸቕጢ መዘና ካብ ርእስና ዝወጽእ ስነ ሓሳብ ኮይኑ፣ ወይን ከኣ ካብቲ ጸቓጢ ወይን ሞር ፒር ንብሎ ሓሳብ ዝወጽእ ኮይኑ፣ ስነ ሓሳብ ካብ ርእስና ዝምንጩ ማለት እዩ። ጸቕጢ መዘና ከኣ ፖዚቲቭ ኣሎ፣ ኔጋቲቭ ከም ዝብልዎ ዝጸንሑ፣ እቲ ኣወንታውን ኣሉታውን ማለት እዩ። እቲ ኣወንታዊ ከም ትምህርቲ፣ ስራሕ፣ ሃገራውነት ኤግዛምፕልስ ማለት እዮም። ሕጂ ትምህርቲ ንብሎ፣ ኣለዉ ንፉዓት ኮይኖም ብሰብ ደይግደሱ። ሕጂ ንኣብነት ጣሃ ኢሎምኻስ እሶም ዝጸርፉኻ ዘለዉ መስለካ ኣለዉ እምበር፣ ንፉዕ ኢሎምኻስ እንታይ እሞ ድሕር የብልካ ክትሕጎስ ኣለካ ዝያዳ። ሕጂ በዚ ከይዓጠጦም፣ በዚ ከይተገደሱ ንሰብ ዝጸልዉ ሰባት ኣለዉ ማለት፣ በዚ ፖዚቲቭ ነገራት ከኣ ናብ ትምህርቲ ጽቡቕ ትምህርቲ ደረጃ ንኸምጽኡ ይገብሩ፣ ካልእ ካልእ ነገራት እውን ማለት እዩ። እቲ ካልኣይ ከኣ ስራሕ። መንእሰይ ኩሉ ነገርሲ ክሰርሕ ኣለዎ፣ ክጽዕር ኣለዎ ድብል ኣርእስቲ ኢና ንመሃር ቀኒና። ሕጂ እዚ ደይገብር መንእሰይ፣ እቲ ከምኡ መዘንኡ፣ እቲ መንእሰይ ከምኡ ክሰርሕ ክርኢ ከሎ የቐንእ፣ ወይን ከኣ ድሌት የሕድር ኣብ ውሽጡ እሞ፣ ነቲ ስራሕ ክገብሮ ይደሊ። ስለዚ፣ እዚኦም ገለ ካብቶም ጽልዋታት ኮይኖም፣ እቲ ካልኣይን ደስ ዘይብልን ከኣ እቲ ኔጋቲቭ ማለት እዩ። ከም መንእሰያት መጠንሲ ክንጽዕር ኣለና፣ ክንሰርሕ ኣለና ክንብል ከለናስ፣ ኣለዉ ከኣ ብኔጋቲቭሲ ነቶም ዋላ ብጽቡቕ እውን ዋላ ነቶም ዋላ ሓንቲ ዘይፈልጡን ዝጸልዉ። ሕጂ፣ ገለ ካብቲ ጽልዋታት ደኣ ዘይስነ ምግባራዊ ነገራት ኣሎ። ንኣብነት ብትምህርቲ ዋላ ሕጂ ንኣብነት፣ ከምዚ ዝበልክዮስ፣ ጣሃ ኢልካ ይጸርፉኻ ምሽ፣ ካብ ሰብ ቁሩብ ክትንጸል ትጅምር። እዚ ጣሃ እንድዩ ገለ ብልካ እሞ ትርሕቅ ካብ ሰብ። ሕጂ፣ ኩሉ ሰብ ከምኡ ክብለካ ምስ ጀመረ ንስኻ፣ ስለምንታይ ኣነ ካብ ሰበይ ይንጸል ገለ ድብል ሓሳብ ክንዲ ንዕኦም ክትዕሪ ትጽዕርሲ፣ ስለምንታይ ኣነ ከምዚ ሓሳብ መጸኒ ምሽ ትብል። እሶም በቲ ኮይኖም ዘይስነ ምግባራዊ ነገራት እንዳገበሩ እንዳረኣኻዮምሲ ስቕ ትብል ንኸይንጽሉኒ ኢልካ። ድሕሪ ቁሩብ ግዜ ከኣ ምስኦም ትኣቱ ከምኡ ክትብል ትጅምር ማለት እዩ። እዚኦም ካብቶም ገለ ጽልዋታት እዮም። ካልእ ከኣ፣ ድፍረት ማለት እዩ። ሕጂ ኣለዉ መንእሰያት፣ ትርጉም፣ ምሽ ከነኽብር ከም ኤርትራዊ ክብርታትና፣ ሓደ ካብቲ ክብርታትናን ባህልታትናንሲ፣ ንመዘንኻ ወይን ከኣ ንዓበይቲ ነገራት፣ ብፍላይ ንዓበይቲ ሰባት ከኣ ከተኽብር ኣለካ ዝብል እዩ። ግን ነዚ ደይተግብሩ ኣለዉ። ሕጂ ኣብ ገዛውትና ይኹን ዋላ ኣብ ካልእ ቤት ትምህርትታት፣ ኣብ ቤት ትምህርቲ ንኣብነት ከም ኣብነት ተወሲና፣ ንሓደ መምህር፣ ሓደ መንእሰይ፣ ዋላ ብዕድመ ድፍእ ደበለ ድዩ ዋላ ትርጉም ትምህርቲ ዘይርድኦ መንእሰይ ይጻረፎ ወይን ይዳፈሮ ገለ ምሽ። ሕጂ ኣነ ኣይርድኣናን እዩ። ክንዲ ንዕኡ ስለምንታይ ከም ዝገብር ኣሎ፣ ከም ተማሃራይ መጠንሲ ከምዚ ክብል ነይርዎ፣ ትምህርቲ ክሰምዕ ነይርዎ ድብል ሓሳባት ነምጽእሲ፣ እቲ መምህር ዋላ ብታይ ዝበሃል ድዩ ፈሪሕዎ ክኸውን ይኽእል፣ ክሳዕ ምባኣስ ዝመጸሉ ደረጃ እውን ስለ ዘሎ ንኸይዛረቦ ስቕ እብል። ሕጂ ንሕና ነዚ ደረጃታት ርኢና ጽባሕ ንግሆ ከኣ ክንዳፈር ንደሊ። እቲ መምህር ዋላ ብናትና ጌጋ ምሽ ክሃርመና ይፍትን፣ ብቀዳማይ ክስቶ ተዳፊርዎ እንዲልናስ ንዕኡስ ክንዳፈሮ ንፍትን። ሕጂ እዚ ገለ ካብቲ ጽልዋታት ኮይኑ፣ እቲ ሳልሳይን ዓቢ ነገርን ከኣ ወልፍታት ማለት እዩ። ከም ሽጋራ፣ ማስቲሺ ምሽታት፣ ጽዩፍ ስእልታት ምርኣይ ማለት እዩ። እዚኦም ኤግዛምፕላት እዚኦም ከዓ ክርእዩ እንዳረኣናዮም ክንዲ ንሕና ከም ጽቡቕ ኣብነት ኮይና ከምዚ ትግበሩ፣ እዚ ሕማቕ እዩ፣ ጽባሕ ንግሆ ናብ ደየድሊ ደረጃ ከውድቐና ኢልና ንዕኦም ንምዕዶምሲ፣ ድሕሪ ቁሩብ ደረጃ ምስኦም ተጸሊናስ ምስኦም ኮይና ክንርኢን ምሽታትን ንጅምር ማለት እዩ። እዚኦም ገለ ካብቶም ሕማቕ ጸለውትን ነገራት እዮም። እዚኦም እቶም ፖዚቲቭን ኔጋቲቭን ረኣናዮ ማለት እዩ። ሓፈሻዊ መብርሂ ናተይ ከምዚ ይመስል። Thank you። መን እጸሉ ወይ ከዓ መን እዩ ተጸላዊ ዝብል ሕቶ፣ መን እጸሉ፣ እቲ ድጽሎ ደሎ ኣብ እታ ዝጸቕጸላ እቲ ዝጽሎ ዘሎ እየ። እቲ ዝጽሎ ደሎ ሓደ ድኹም ሰብ ወይ ኩሉ ሰብ ክሓስብ ይኽእል እዩ። ማዕረ ሓንጎል ደለዎ ግን ሓደ ቁሩብ ትሕት ዝበለ ሰብ ወይ ክንወስዶ ከለና ማስ ሓደ ድኻ ሰብ ወይ ከዓ ብትምህርቲ ሕምቕ ዝበለ ሰብ፣ ብትምህርቲ እንተኾይኑ ሕምቕ ዝበለ ሰብ፣ ብገንዘብ እንተኾይኑ ከዓ ገንዘብ ደይብሉ ወይ ከዓ ብዙሕ ክረክብ ደይክእል ገንዘብ ሰብ እዩ። ሕጂ ነቲ ብትምህርቲ ክንብል ከለና ብትምህርቲ ገይሩ ናብ ጽልዋ መዘና ዝእትዎ ሰብ ኣሎ። እቲ ብገንዘብ ክንብል ከለና ከዓ ንኣብነት ሃይማኖታዊ ጎስጓሳት ጌርካ፣ ኣነ ከምዚ ኣለኒ፣ ኣነ ከምዚ እየ፣ ኣነ ከምዚ ገንዘብ ኣለኒ ኣምሲሎ ናብ ጽልዋ መዘና ይእትዎ። ብኸምኡ ገይሩ ይጸልዎ ነቲ ሰብ እቲ። ቁጠባ ትሕት ዝበለ እንተኾይኑ ወይ ከዓ ኣብ ትምህርቲ እውን ድኽም ዝበለ እንተኾይኑ ዝያዳ ክጽሎ ይኽእል ኢላ ኣላ ሳሮን። ኣነ እኮ ነዚ ቁጠባ ገለ ድብል ሓቂ ዘረባ ኣይሰማማዓኒ። ምኽንያቱ እቲ ጸቕጢ መዘና ድበልናዮስ ብቁጠባ፣ ብገንዘብ፣ ዊን ብኻልእ ትምህርቲ ድኽመት ድመጽእ ነገር ደይኮነስ፣ ስነ ሓሳብ ካብ ርእስና ድምንጩ ስነ ሓሳብሲ ብፖዚቲቭ ይኹን ኔጋቲቭ ንኻልእ ሰብ ክጸሉ ከሎ ኢና ንብለና። ሕጂ ጽልዋታት ከም ሓቂ ኣብ ቆልዑት ኣለዉ። ሞስት ኦፍ ታይም ኣብ ቆልዑት ድረአ ጽልዋ ፖዚቲቭ እዩ። ምኽንያቱ ቆልዑት ኔጋቲቭ ድፈልጥዎ ከማን ውሑድ እዩ። ኣብ ዓበይቲ እውን ኣሎ። ግን ንሕና ከም ጸቕጢ መዘና ድብል ደሎስ ሞር ኣብ መንእሰይ ከነድህብ ከም ደለና ኣብዚኣ ርእስቲ ንሕብር ኣለና ማለት እዩ። ሕጂ ጸቕጢ መዘና ንብሎ ደለናስ ኣብ መንእሰይ ክረአ ከሎስ ብድኽመት ኣተሓሳስባ ድመጽእ ወይን ከዓ ሰብ ከይብለኒ ምባል እምበር ብናይ ጉድለት ገንዘብ ወይን ድኽመት ትምህርቲ ዝመጽእ ኮይኑ ይስማዓኒ። ምኽንያቱ ሕጂ ንኣብነት ንበል ድኹም ተማሃራይ ጥራይ ኣይኮነን ድጽሎ። ሓደ ንፉዕ ብጣዕሚ ብትምህርቱ ሰብ ድዛረበሉ ተማሃራይ ኣሎ ቤት ትምህርቲ። ሕጂ ከም ዝብሎ ዝጸናሕኩ ሰብ ኣይዞሌት ከይገብረኒ ክብል፣ ሰብ ካብኡ ኮይኑ ጽሎ ክብል፣ ድሌታት ሰብ ከማልእ ይኸይድ እሞ ብኦም ይጽሎ። ሕጂ ሕማቕ ነገራት ክገብር ይጅምር፣ ካልእ እውን ሕማቕ እንዳረኣየ እውን ስቕ ይብል። እዚ ተጸልዩ ኣሎ ንብል ኣለና። ጸቕጢ መዘና ኣጋጢሞ ኣሎ። ግን ድኽመት ትምህርቲ ስለ ደለዎ ኣይኮነን። ሰብ ከይብለኒ ስለ ድብል ደሎ ጥራይ። ካልእ ከዓ ገንዘብ ደይብሉ ሰብ እዩ ድጽሎ። ብርግጽ ገንዘብ ደለዎ እውን ይጽሎ እዩ። ምክንያቱ እቲ ናቱ ስነ ሓሳብ ሕጂ ንኣብነትሲ ኣለዉ ንኣብነት ብብዝሒ ገንዘብ ደለዎም ወይ ከዓ ሃብታማት ገለ ንብሎም ዓለምሲ ደቆም ካብ ገዛ ደይወፁ ሰባት ኣለዉ፣ ወይ ከዓ ወላ ሓንቲ ደይፈልጡ፣ ሙሉእ መዓልቲ ብገዛ ካብ ትምህርቲ ናብ ገዛ ድመላለሱ ኣለዉ። ሕጂ እዚኦም ክወፁ ከለዉ ናብ ደገ እቲ ዋላ እቲ ደይብሉ ይኹን ዋላ እቲ ገንዘብ ደይብሉ ንብሎ ደለናስ ብሕማቕ ይጸንሕ እሞ፣ ሕማቕ ድሕረ ባይታ ይጸንሖ እሞ፣ ከም ንኣብነት እዚ ምትካኽ ንብሎ ደለና ድዩ ገለ፣ most of the time ሽዑ እሱ እዩ ከማን ድጸሉ። ገንዘብ ደይብሉስ ነቲ ገንዘብ ደለዎ ከምኡ ደይኮነስ እቲ ድኹም ኣተሓሳስባ ደለዎስ ነቲ ወላ ሓንቲ ደይጸንሖ እዩ ከማን ድጸልዎ። ሕጂስ ናይ ገንዘብ ኣተሓሕዛ ወይ ናይ ድኽመት ትምህርቲ ደይኮነስ ናይ ድኽመት ኣተሓሳስባ እዩ ድብል ኣርእስቲ እዩ ደለና። ሓራይ ክልተ ልዒልና ኣለና በዚ። ሰሚዕኩመን ኣለኹም ምሽ? ሳሮንን ዮናታንን በበይኖም ኣለዉ። ስመይ ስኒት ብርሃነ በሃል፣ ካብ ቤት ትምህርቲ ካልኣይ ደረጃ ጻዕዳ ክርስትያን፣ ካብ ንኡስ ዞባ በሪኽ ማለት እዩ። ሕጂ ብናይ ቁጠባዊ ጸገም ዝጽሎ እንታይ ኣነ ከም ኣተሓሳስባይ ከም ስኒት ክሪኦ ከለኹ ኣለዎ ኢለስ ኣይኣምንን እየ። ማለት ከምዚ ዮኒ ዝበሎስ እንታይ እስከ እቲኦም ቀንዲ ዝጽለዉ ኣበዮም? እቲኦም ኣብ ላዕሊ ደረጃ ዘለዉ ወይ እውን እቶም ብዝሒ ገንዘብ ዘለዎም እሶም እዮም። ናብቲ ሕማቕ ዶ ናብቲ ዓበድበድ፣ ኣልኮላዊ መስተ ዶ ሽጋራ ዶ ዝኸዱ ንሶም እዮም እምበር ስኡን ከመይ ገይሩ ናብኡ ክኸይድ ይኽእል? ኣይክእልን እዩ። ዋሕዲ ገንዘብ ዘለዎ ናብኡስ ኣይከይድን እዩ። መን እዩ ግን እቲ ዋሕዲ ኣተሓሳስባ ዘለዎ እዩ ዝበዝሕ እንድሕር ደኣ ሕጂ ሜይቢ ክህልዉ ይኽእሉ እንድዮም፣ ግን እቲ ዝበዝሕ ተሪእናዮ እቲ ዋሕዲ ገንዘብ ዘለዎ ወይ እቲ ብጸገም ዝዓበየ ሰብ እዩ እቲ ኣብ ዝለዓለ ደረጃ ወይ እውን ኣብቲ ቀዳማይ ደረጃ ናይ ትምህርቲ ዝስራዕ። ስለዚ እቲ ዋሕዲ ቁጠባ ዘይኮነ ዋሕዲ ኣተሓሳስባ ልክዕ ምስ ዮኒ እየ ዘለኹ ማለት እዩ። መጀመርያ ናሆም ዳንኤል ሽመይ ካብ ቤት ትምህርቲ ደቂ ሰብ ካልኣይ ንዞባ ደረጃ ማለት እዩ። ኣነ እውን ከምዛ ናይ ዮናታን እየ። ምክንያቱስ ብገንዘብ ክጽሎ ኣይክእልን ሰብ፣ ብድኽመት ገንዘብ ዘይኮነስ ብድኽመት ሓሳብ እዩ ሰብ ዝጽሎ። ምክንያቱስ ገንዘብ የብሉን ኢልካስ ገንዘብ የብለይን እሞ ኣነስ ክጽሎ እየ ኢልካ ክትሓስብ የብልካን። ምክንያቱስ መብዛሕትኦም ግዜ ኸኣ ኣብቶም ሃብታማት ይጋጥም። ምክንያቱ እቶም ሃብታማት ከም ዝብሎ ጸንሐ ዮናታን ደቆም ኣብ ገዛ ዝቕመጡ ኣለዉ። ከም ዝበልክና እውን ሓንቲ ናይ ንግስቲ ስድራ ቤት እውን ከምኡ እየ። ሕጂ ኣይፈልጥዎን እዮም እንታይ ትግበር እንታይ ገለ ኣብ ደገስ ኣይፈልጡን እዮም። እንታይ ይጽሎ፣ መን ይጸሉ ኣሎ ገለ ስለ ዘይፈልጥዎስ፣ እቶም ድኻታት ልዕሊ ሃብታማት ግን ክጸልኡ ይኽእሉ እዮም። ሕጂ ድኻን ቁጠባን ዘይኮነ እቲ ቀንዲ ጸላዊ፣ ተጸላዊ ዝኸውን ዘሎ፣ እቲ ሃብታም ክጽሎ ቀንዲ ኣነ እብል። ተመሃራይ፣ ሕጂ ተመሃሮ ኢኹም ኢልና ንሕሰብ፣ ናባኹም እየ። እስኹም ተመሃሮ እንዲኹም፣ ኣነ ተመሃሪት እየ ኢልካ፣ ጽቡቕ ጫማ ክህልወኒ፣ ጽቡቕ ክዳን ክህልወኒ፣ ሻሂ ክሰቲ፣ ጽቡቕ ቦርሳ ክህልወኒ፣ ሞባይል ክህልወኒ ገለ ኣይደልን ድየ? ከምኡ ክገብረልኪ እየ እሞ እዚኣ ግበሪ ተይሉንስ ቁሩብ ከምኡ ኣይትሓስቡን? ኣይትደልዩን? መጀመርታ ሽመይ ዳናይት ተስፋ ሚካኤል ይበሃል፣ ካብ ቤት ትምህርቲ ሰማእታት ንኡስ ዞባ ገጀረት። ኣነ ኣብዚኣ ናቶም ሓሳብ ናይ ጸለዋ መዘናሲ ሓንቲ ጥቕሲ ኣላ። መጀመርታ ሓደ ሰብሲ ናይቶም ኣብ ከባቢኡ ዘለዉ ሓሙሽተ ሰባት ናቶም ኣቨሬጅ እዩ። ስለዚ በቶም ኣብቶም ከባቢኦም ዘለዉ ሰባት እዩ ዝጽሎ። ኣብቶም ከባቢና ዘለዉ ሰባት እዮም ከኣ ንዓና ዝጸሉና። ንሕና ከኣ ናቶም ተጸለውቲ ንኸውን። እዚ ብጽቡቕ ክኸውን ይኽእል፣ ብሕማቕ ከኣ ክኸውን ይኽእል። ድሕር ደኣ ንሕና ካብቲ ንሓስቦን ካብቲ ንርእዮን እንድሕር ደኣ ተኾይና ከኣኒ፣ ዋላ በቲ ኣተሓሳስባና እውን ናቱ ተራ ክወስድ ይኽእል እዩ። ዋላ ቁጠባ እውን ናቱ ተራ ክወስድ ይኽእል እዩ። ንኤናይ እዩ ሞር ኢልና ኢና ክንዛረብ ንኽእል እምበር፣ ዝኾነ ነገር ኣብ ዓለም ዘሎ ናቱ ተራ ኣለዎ ኣብ ጽልዋ ናይ ዝኾነ ነገር። ብፍላይ ድማ ኣብ መዛኑና ዘለዉ ሰባት ወይ ድማ ኣብቲ ናህና ዕድመ ዘለዉ ሰባት። ንሕናሲ እንድሕር ደኣ ጽልዋ መዛኑ እንድሕር ደኣ ንብል ተለናስ በቶም ኣብቲ ከባቢ ናህና ዕድመ ዘለዉ ወይ ድማ እቶም ናህና ዕድመ ዘለዉ ሰባት ኢና ንዛረብ ዘለና ማለት እዩ። ንሶም እዮም ከኣ ንዓና ዝጸልዉና ዘለዉ ማለት እዩ። እንድሕር ደኣ ንስኻ ምስ መሓዛኻ ትኸይድ ኣለኻ፣ ንስኻ እንድሕር ምስ መሓዙትካ ክትከይድ እንድሕር ኣደሊ ተደለኻስ፣ እቲ ናትካ ክትጽልወሉ መንገድስ ናባኻ እዩ ዲፐንድ ዝገብር ዘሎ ማለት እዩ። ቢካዝ ንስኻ ትመርጾም ሰባት እዮም ዝጸልዉኻ ንዓኻ። ሓደ ጽቡቕ ሰብ ወይ ድማ ሓደ ንዓኻ ከዕውተካ ዝኽእል ሰብ እንድሕር ተመሪጽካ፣ ብኡ ተጸሊኻ ወይ ድማ ንስኻ እውን ንዕኡ ጸሊኻ ክልቴኹም ክትዕወቱ ትኽእል። እንድሕር ደኣ ሓደ ንዓኻ ከዕውተካ ዘይክእል እንዳረኣኻዮ፣ ሓደ ሕማቕ ነገር ዝገብር ሰብ እንድሕር ደኣ ምሳኻ መሓዛኻ ጌርካዮ እንድሕር ደኣ ምስኡ ትቕጽል ተለኻ ግን ክልቴኻ ትጠፍእ ኣለኻ። ምኽንያቱ ንስኻ ብኡ ትጽሎ፣ እሱ እውን ብኣኻ ክጽሎ እዩ ማለት እዩ። ካልእ ኣብ መካይድትኻ ዘሎ፣ ኣብቲ መካይድትኻን ኣብቲ ኣተሓሳስባኻን ክልቲኡ ከተተኣሳስሮ ክትክእል ኣለካ። ምኽንያቱ ከምዚ ሓደ ሰብ እንድሕር ደኣ ከጽንዕ ይደሊ ተኾይኑ፣ ሓደ ዘየጽንዕ ሰብ እንድሕር ደኣ መርጽ ተሎ፣ ወላ ሓንቲ ክገብር ኣይክእልን እዩ። ሓደ ከጽንዕ ዘይደሊ ሰብ ወይ ድማ ካልእ ክገብር ዝደሊ ግን ምስ ሓደ ነጽንዕ ዝብሎ ዘሎ ሰብ ተኸይዱ ከኣ እሶም እውን ብሓንሳእ ክኸዱ ወይ ክቕጽሉ ይክእሉን እዮም። ፍረንድሺፕ ክትምስርት እንድሕር ደኣ ተኾይንካ ከኣኒ ኣብ መንጎኻ ምትእስሳር ክህሉ ኣለዎ። ሓደ ዓይነት ዕላማ ክህልወካ ኣለዎ። ሓደ ዓይነት ኣተሓሳስባ ከኣ ክህልወካ ኣለዎ። ስለዚ ንሕና ክንጽሎ ከለና ኣብቲ ናህና ምሳና ዘለዎ ኣካይዳ፣ ኣብ መካይድትና ዲፐንድ ክንገብር ኣለና ወይ ድማ ንዕኡ ኮንሲደር ጌርና፣ ንሕና ክንኮኖ ንደሊ ወይ ድማ ዕላማና እንታይ ኣሎ ኮንሲደር ጌርና፣ ድሌታትና ከኣ ኮንሲደር ጌርና፣ እቶም ዝጸሉና ሰባት፣ ክጸሉና ንደልዮም ሰባት ክንመርጽ ክንክእል ኣለና። ምኽንያቱ እንድሕር ደኣ ዝጸሉና ሰባት ንዓና ይመርጹና ተለዉ፣ ንሕና ክንወድቕ ንኽእል ኢና። እዚኣ ናተይ ሓሳብ። መጀመርያ ሽመይ ሊንዳ ደብሳ ይበሃል። ዝመጸሉ ቤት ትምህርቲ ከኣ ቤት ትምህርቲ ሰሓርቲ። እቲ ጸቕጢ መዘና ወይ ከኣ ጽልዋ ንብሎ፣ መዘናኻ እቲ ክንዳኻ ዝኸውን ሰብ እዩ ዝጸልወካ። እቲ ንፉዕ ንንፉዕ ክጸልወካ እዩ፣ እቲ ሕማቕ ከኣኒ ናብ ሕማቕ ክጸልወካ እዩ። ግን ናትካ ኣተሓሳስባ ኢማጂን ጌርካ ናብ መን እቲ ንፉዕሲ ንኸመይ ይጸልወኒ ዝበልካ ክትሓስብ ትክእል ኣለካ። ናብቲ ጽቡቕን ንፉዕ፣ ጽቡቕ መገዲ ዝመርሓካ ደኣ ክትከይድ ኣለካ እምበር ናብቲ ሕማቕ ዝመርሕሲ ክትከይድ የብልካን። ሕጂ ንኣብነት ሓደ ተምሃራይ እንድሕር ዕላማ ኣለዎ፣ ኣነስ ናብ ከምዚ ክበጽሕ እየ፣ ናብ ከምዚ ክበጽሕ ኢለ ዝመሃር ዘለኹ እንድሕር ዝብል ኮይኑ ዕላማ እንድሕር ኣለዎ፣ ምስቲ ዕላማ ዘለዎን ጽቡቕ መንገዲ ዝኸይድ ዘሎ ደኣ ኢኻ ክትከይድ፣ እሱ ደኣ ክጸልወካ ዘለዎ እምበር፣ እቲ ሕማቕ ነገር እንዳገበረ ወይ ንዓናይ ከምዚኣ ኣላ ሎማዓንቲ ከምዚኣ ጌርና ንምጻእ ኢሉ ናብ ሕማቕ ዝጸልወካ ምስኡ ክትከይድ የብልካን። ግን ምስ መን ከም ትኸይድ መካይድኻስ ክትፈልጥ ኣለካ እንዶ። እቲ ትኸዶ መንገዲ ኸኣ ናበየናይ መንገዲ ይመርሓኒኻስ ክትብል ኣለካ። እቲ ዝጸሉ ንብሎ ከኣኒ መዘናኻ እቲ ክንዳኻ ዝኸውን ማለት እዩ። እሱ እዩ ዝጸልወካ ዝብል። ሽመይ ኢንትሳር ዕዋለ ትበሃል፣ ካብ ካልኣይ ደረጃ ማይ ነፍሒ መጽየ። ከምዚ ክትብሎ ዝጸንሐት ሳሮን፣ ኣብ ቁጠባ ከማን ክትጽሎ ትኽእል ኢኻ። ከመይ እንተልክኒ፣ ከምዚ ክትብልዮ ዝጸናሕኪ፣ ከምዚ ክንበካ ኢና፣ ከምዚ ክንገዝኣልካ ኢና ኢሎም ኣብቲ ናቶም ዝእትዉኻ ኣለዉ። ከም ንኣብነት፣ ሓደ ተምሃራይ ድኻ ይኸውን እሞ፣ ሕጂ እቲ ሃፍታም ምስኡ ኣሎ ማለት እዩ፣ ወዲ ክላሱ እዩ። ሕጂ እቲ ሃፍታም ካሊእ ይገዝእ፣ ከምዚ ዝኾነ ነገርሲ እገዝእ ኣብቲ ክላስ፣ ኣብቲ ቤት ትምህርቱ። ሕጂ ንሱ ይቐንእ። ሕጂ ንሱ ድማ ከምኡ ንዓ ክገዝኣልካ እየ፣ ምስኡ ከይዱሲ ይሰቲ፣ ይበልዕ፣ ኩሉ ዝገብሮ ይገብር። ሕጂ ነታ ድበልዓ፣ ነታ ድሰትያ እዩ ዝርኢ ዘሎ እቲ ተምሃራይ። ሕጂ ንዓኣ እንዳረኣየ ንዓኣ ከየጉድለለይ፣ ንዓኣ ከየኣብየኒ፣ ምሳይ ምኽያድ ከየኣብየኒ ኢሉ እቲ ናቱ ጽልዋ ድማ ናይቲ ሃፍታም ጽልዋ ናብኡ ግድን ክኣቱስ እግደድ ማለት እዩ። ሕጂ ኣብታ ዘለታ ድማ ናይዚኣ ክስቶ ዘለታ ድማ ግድንሲ ካብኦምስ ክንርሕቕ ኣለና ትብል ኣላ። ሕጂ ግድን ደቂ ሰባት እንዲና ንሕና ካብኦምስ ክንርሕቕ ኣይንኽእል ኢና። ንሕና ክንጸልዎም እምበሪ ንሶም ክጸልዉና የብሎምን። ሽመይ ኣማኑኤል እዮብ ይበሃል። ዝመጻእኩሉ ቤት ትምህርቲ ቀይሕ ባሕሪ ንዞባ ትራቨሎ። ኣብታ ናይ መን ይጸሉ መን ይጽሎ ኸኣ ኣብ ክልተ ይኽፈል፣ ፖዘቲቭ ኤንድ ነጋቲቭ። ሕጂ ኣብቲ ፖዘቲቭ እቲ ንፉዕ ነቲ ሕማቕ ክጸልዎ ከሎ፣ ማለተይሲ እቲ ንፉዕ ከረድኦ ወይ ክሳይ ናብቲ ናቱ ኣንፈት ከምጽኦ ከሎ እዚ ፖዘቲቭ ይበሃል። ካልኣይ ከኣ እቲ ዝሰርሕ ወይ ከኣ እቲ ጽቡቕ ተግባር ዝገብር ነቲ ሕማቕ ተግባር ዝገብር ከም ማስቲሺ ዝኾነ ነገር ወይ ካልእ ሰቲ ንዑ ክጸልዎ ከሎ ናብቲ ናቱ ናብቲ ናይ ስራሕ ክሳይ ከምጽኦ ከሎ እዚ ፖዘቲቭ ይበሃል። ብኣንጻሩ ከኣ እቲ ሕማቕ ነቲ ንፉዕ ክጸልዎ ከሎ፣ ንኣብነት እቲ ንፉዕ ምስቲ ሕማቕ ዝኸይድ ኮይኑ ወይ ሽጋራ ክሰቲ ከሎ ምስኡ ዝኸይድ ኮይኑ ኬሚካል ኣሎ። እቲ ኬሚካል ክኣትዎ ከሎ ሕጂ ይሰሓብ እዩ። ሕጂ ክሰሓብ ከሎ እዚ ናብኡ ናብቲ ናቱ ተግባር ክኣቱ ይግደድ ወይ ከኣ ክሳይ ይኸውን ማለት እዩ። ይሰሓብ ኣሎ ማለት እዩ። ኣብታ ሓንቲ ከኣ ናይ ስራሕ ከኣ ንኣብነት ሕጂ እቲኦም ተኣኪቦም ክዕልሉ ወይ ገለ ይቐንእ። ይቐንእ ሕጂ ስርዑ ረሲዑ ኣብኡ እዩ ዝውዕል። ሕጂ እዚ ይጽሎ ማለት እዩ። ብኸምዚ ይጽለዉ። ነዚ ሓሳብ ዘምጻትና ምኽንያት እታ መን እዮም እቲኦም ዝጽቀጡን ዝጸቕጡን ሰባት እንድያ ትብል። ሕጂ እቲኦም መጀመርያ እቲኦም ዝጸቕጡ ሰባት ከምቲ ዝበሉ ኣብ ክልተ ክፈሉ፣ ምሽ? እቲኦም እቲ ፖዚቲቭን ኔጌቲቭን ይበሃል። ሕጂ እቲኦም ፖዚቲቭ ዓይነት ጸቐጥቲ ወይ ከዓ ጸለውቲ ኢፌክት ዝገብሩ ሰባት ድሕር ኢልና፣ ዝበዝሐ ግዜ ነቲ ዘለካ ኣማራጺ ነቲ ኣልተርኔቲቭስ እዮም ዘርእዩኻ። ድሕሪኡ ግን ናትካ ውሳነ ክትወስድ ንዓኻ ሰልፍ ዲፐንደንት ክኾኑ ይገድፉኻ። እቲኦም ዝጸቕጡ ሰባት ግን ኮንቪንስ እንዳገበሩ ወይ ከዓ ነቲ ዘሎ ሕማቕ ኔጌቲቭ ነገር እንዳኣመኑ እዮም ዝኸዱ። ሕጂ እቲ ባህርያት ካልኣይ ግን ኣብዚ እንታይ ኣሎ፣ ሰብ ክጽቀጥን ከይጽቀጥን ኣብ ኔጌቲቭ ይኹን ኣብ ፖዚቲቭ ዝጸልዎ ወይ ከዓ እቲ ዲፐንደንት ዝኾነ ምኽንያት እንታይ እዩ? ናይቲ ሰብ ቪዥን እዩ። ሕጂ እቲ ሰብ ናቱ ቪዥን ድሕር ንጹር ኮይኑ ወይ ከዓ ንመጻኢ እንታይ ይሓስብ ወይ ከዓ እንታይ ይወጢኑ ድሕር ፈልጥ ኮይኑ እቲ ዝመጽእ ኔጌቲቭ ክጸልዎ ይክእል እዩ። ድሕር ዘይፈልጥ ኮይኑ ግን መምስቲ ዝመጸ ነገር እዩ ዝሎ። ንኣብነት ኣብ ፉትቦል ጌም ድሕር ርኢና ኩሉ ሰብሲ ናበይ ፎከስ ገብር? ናብታ ጎል ኤርያ ምሽ? ምኽንያቱ ኩሉ ሰብ ጎል ከእቱ ስለ ዝሓስብ። እታ ጎል ኤርያ ተዘይትህሉ ነይራ ኩሉ ሰብ ኣይምተጻወተን ወይ ከዓ ናብ ካልእ ሸነኽ ምተጻወተ ነይሩ። ካልእ እዛ ሕጂ ክትብላ ዝጸንሐት ሰብሲ ብኢኮኖሚክ ተጸልዩስ ኣብቲ ኔጌቲቭ ጽልዋ ክኣቱ ክእል እዩ ትብል ሓሳብ ብኣይ ኣይተቐበልክዋን። ምኽንያቱ ሰብ ኣይግድሾን እዩ፣ ድላይ እዩ ይምጻእ። ድሕር እቲ ዝጥምቶ ነገር ድሕር ንጹር ኮይኑ ወይ እንታይ ይሓስብ ድሕር ፈልጥ ኮይኑ እቲ ብጎኒ ዝመጽእ ኢፌክት ወይ ከዓ እቲ ጽልዋ ፈጺሙ ኣይግድሾን ወይ ከዓ ተራ የብሉን ኣብ ቅድሚ። So እዚኣ። ሓረ፣ ጽቡቕ። Thank you። ካብዚ ንላዕሊ ክንውስኸላ ኣይንኽእልና። ጽቡቕ፣ ክልቲኹም ጽቡቕ ኣለኹም ድብል ሓሳብ እዩ ደለኒ። ኣተሓሳስባ ዝያዳ ይጸልወካ እዩ። ከምዚ ክትብሎ ዝጸንሐት ዕላማ እንተሃሊና፣ ሸቶ እንተሃሊና፣ እቲ ብጎኑ ዝመጽእ ደሎ ብዙሕ ኣይግድሰናን ይኸውን እዩ። ሓደ ሓደ ግዜ ግን ከም መንእሰያት፣ ከም ንኣሽቱ ኸኣ፣ እዚ ሳሮን ዘልዓለቶ ይጸልወካ እዩ። ትርእዮ ኢኻ፣ ደስ ዝብለካ እዩ፣ ትቐንእ ኢኻ። ግን እቲ ቪዥን ናትካ፣ እቲ ጎል ናትካ ዝዓበየ እንተኾይኑ፣ ይጸቕጦ እዩ ኸኣ ነቲ ብጎኒ ዝመጽእ ደሎ። ጽልዋ መዘናስ ይገብረሉ እዩ። ሓራይ፣ ብዙሕ ግዜ በየናይ ኢና ንጽሎ ተምሃሮ? በቲ ጽቡቕ ዶ ወላ በቲ ጌጋ? መጀመርታ ሽመይ ሳምሶም ኣማኑኤል ይበሃል። ካብ ቤት ትምህርቲ ደቂ ሰብ ንኡስ ዞባ ሰረጀቓ መጽየ ማለት እዩ። ሕጂ ተዘይደኸምኩ ሕሸኒ፣ ኩሉ ክብልዎ ጸኒሖም እዮም። ግን ካብኡ ፍልይ ዘብል ሓሳባት እንታይ ኣሎ? እንታይ ክብሉ ጸኒሖም እስከ? ገሊጾም እዮም እታ ፒር ፕሬዠር ወይ ከዓ እታ ጸቕጢ መዘና ትብል ኩላ ገሊጾም እዮም። ፖዘቲቭ ኣሎ፣ ኔጌቲቭ ኣሎ ክብሉ ጸኒሖም። ሕጂ እታ ሕቶና እንታይ እያ? መን እዩ ጸላዊ? መን ይኸ ተጸላዊ? እቲ ተጸላዊ ነቲ ንዕኡ ስምዒት ዝህቦ ወይ ከዓ ነቲ ደስ ዝብሎ ንዕኡ ከድንቕ እንከሎ እዩ ሞር ክጽሎ ዝኽእል። እቲ ጸላዊ ከዓኒ ነቲ ተጸላዊ ህቡብነት ዝህብ ወይ ከዓኒ ኣዝዩ ህቡብ ዝኾነ ማለት እዩ ክብል ደሊ። ሕጂ ንኣብነት ክንጽሎ ከለና ኤናይ ጽቡቕ ኤናይ ክፉእ ኢልና ንፈላለ ዲና? ክንፈላሊ ኣይንኽእል ኢና። ምኽንያቱ እንድሕር ከምኡ ደኣ ፈላሊና ናብቲ ጽቡቕ ጥራይ ኢና ክንጽሎ ማለት እዩ። እንድሕር ከምኡ ክንፈላሊ ክኢልና። ሕጂ ኩሉ እቲ ንእንፍቶ ኣንፈት ወይ ከዓ እቲ ዝህበና ስምዒት ንዓና ጽቡቕ ደስታ ዝፈጥረልና ኣብ ኣእምሮና ጽቡቕ ኮይኑ ይስምዓና ንዓና ናብኡ ገጽና ኢና ከዓ ንኸይድ። ሕጂ ሲ ኣብዚኣስ ከነለልየን ኣይንኽእልን ኢና ማለት እዩ። እዛ ብኢኮኖሚ ክብል ዝጸንሖ ከዓኒ እጽሎ እምበር ብኢኮኖሚ እንታይ ኮይኑ ዘይጽሎ? ምኽንያቱ፣ ከመይ ድዩ እቲ ብኢኮኖሚ እጽሎ እዩ ክንብሎ ንለና ብኸመይ ዓይነት ድዩ? ንኣብነት ኣነ እንድሕር ሃፍታም ኮይነ፣ እቲ መገደይ እዩ እምበር መኣስ በቲ ሃፍተይ ኮይኑ፣ ሓደ ድኻ መኣስ ኣብ ሃፍታም ክመጽእ እየ ኢሉ ተጸልዩ ብሃፍታም መኣስ ኮይኑ፣ እቲ ናተይ ኣካይዳ ናብቲ ናተይ ኣካይዳ ከምጽኦ ብሃፍተይ ገይረ እጸልዎ እየ። ልክዕ ከምዚ ክትብልና ዝጸናሕኪ፣ ኣነ ቦርሳ እንድሕር ገይረ፣ ኣነ እንድሕሪ ጫማ ገይረ፣ ካልእ ካልእ እንድሕር ገይረ፣ ናተይ ኣብቲ ናተይ ተግባር ከእትዎ ይኽእል እየ፣ ተራ ኣለዎ ክብል ይደሊ ማለት እዩ። ሽመይ ዘመን የማነ፣ ካብ ቤት ትምህርቲ ሰማእታት ንኡስ ዞባ ገጀረት። ኣብ ክልተ ክመቕሎ ክእል ነዛ ሕቶ እዚኣ። ንሕና ከም ተጸለውቲ ወይ ንሕና ከም ሰዓብቲ፣ ሓደ ጠባይ፣ ሕጂ ንኣብነት ኣብ ክላስካ ሓደ ንፉዕ ኣብ ትምህርቱ ዘይኮነስ ኣብ ላግጺ፣ ኣብ ጸወታ፣ ምስ መምህር ብድሕሪት ኮንካ ምልኻፍ ገለስ ንሕና ከም ፍሉይ ጌርና ንወስዶ። እዚ ከምዚ እናገበረስ ንሕና ስለምንታይ ስቕ ንብል ዝብል ኣተሓሳስባ ነምጽእ እሞ እግሪ እግሩ ናይ ምስዓብ ባህርያት ነምጽእ። ወይ ከዓ ንሱ ገለ ነገር ዝገበራስ ናይ ምሕባእ ባህርያት ኣለና ተምሃሮ ትም ንብል። እታ ካልኣይቲ ግን ሰብ ብናቱ ሽግራት ብናቱ ጸገማት ናብ ዘየድሊ ምስ ዝጥወ ከም ፍሉይ ንኣብነት ሽጋራ ዝስትይ ኣሎ፣ ንሕና ከዓ ንስ ዋ፣ ስለምንታይ ደኣ እሱ ሽጋራ ይስትይ ኣሎ ክንዲ ንብልሲ ከድና ኣብ ጥቕኡ ንቐርቦ እሞ እታ ሽታ ንዓና ክትስሕበና ትኽእል እያ። ሕጂ ኣብዚ ኩላህና ክንሓስቦ ዘለና ሰብ ኣብ ጎነይ ኮይኑ ሽጋራ ሰትይዋ እታ ብኣፉ ዘውፅኣ ትኪ ኣነ እንድሕር ሰትያስ ልክዕ ከምታ እሱ ዝሰትያ ዘሎ ኣነ ከዓ ምስኡ ሰትየ። ካልእ ኣብዚ ናይ ገንዘብ ገለ ክብሎ ዝፀንሑ ኣነ ክሰማማዓሉ ክእል ከይሰማማዓሉ ክእል ኣብ ክልቲኡ። እቲ ዘይሰማማዓሉ ገንዘብ ንተምሃራይ ኣይልውጥን እዩ። ብገንዘቡ ገይሩ ሰብ ክስሕበካ ክእል እዩ፣ ከይስሕበካ ክእል እዩ። ስሒብኒ ኣሎ ንዓይ፣ እሱ ገንዘብ ህበካ እንድሕር ኮይኑ ናብ ካልእ ኣንፈት ክጠወይካ ክእል። ወይ ከዓ ገንዘብ እንካ ኢልካ እንድሕር ስኻ ዘይትቕበል ተኾንካ፣ ኣብቲ ናትካ ራእን ሸቶን ትጥምት ተኾንካ ግን እዚ መንእሰይ እዚ ብቑዕ እዩ ኢለ ይሓስብ ማለት እዩ። ሽመይ ሚልዮን ተኽሉ ይበሃል። ካብ ቤት ትምህርቲ ተኮር ንዞባ ስርጃ ካብ መፅአ። እቲ ጸላውስ ሕማቕ ዶ ጽቡቕ እንድያ ትብል ዘላ? ኣብዚ ዕድመ ዘለና ንሕና ዝያዳ ሕማቕ ኣይጸልወና። ማለተይ እቲ ሕማቕ ኣለኹ ሞባይል ሒዙ ተልዩ ዝያዳ እታ ሞባይል እያ ትረኣየና እምበር ስራሓት ናይ ሞባይል ኣይረኣየና። ምሽ ሞባይል ሒዙስ ናብኡ ኢና ንጽሎ። ዝያዳ ኣብዚ ዕድመ ዘለናስ ናብቲ ሕማቕ ኢና ንጽሎ። ጽቡቕ እውን ክጸልወካ ይኽእል እዩ። ኣብ ክላስ ኮፍ ኢለ እንድሕር ኣነ ብድሕሪት ኮፍ ኢለ እታ ቅድሚ ዘላ ጽቡቕ ትምልስ ጽቡቕ ትሳተፍ ተኾይና ከዓኒ ዝያዳ ጽቡቕ ከዓ ክጸልወካ ይኽእል እዩ። ሕጂስ ክልቲኡ ክጸልወካ ይኽእል እዩ ዝብል ኣተሓሳስባ ኣለኒ። ሕማቕን ጽቡቕን ማለተይ። ኦኬ፣ መጀመርታ ሽመይ ሳሮን ጎብ ይበሃል። ካብ ንኡስ ዞባ ጋለ ነፍሒ፣ ቤት ትምህርቲ ኢብራሂም ሱልጣን ማለት እዩ። ኣነ፣ ኣብዛ ሕቶ እዚኣ ዝበዝሐ ኔጌቲቭ ሳይድ እየ ዝብል። ምኽንያቱ ንሕና ኣብዚ ግዜ ዕድመ ዘለናዮ፣ ከምዚ ርእሰ ተኣማንነት የብልናን። ኣታክ ኣይንገብርን ኢና እቲ ቪዥንና ማለት እዩ። ከም ተምሃሮ፣ ከምዚ ናብ ጸወታ ወይ ከምዚ ናብ ጌም ኢና ንኸይድ። ስለዚ ኣብዚኣ ናብ ኔጌቲቭ ኢና። ፖዚቲቭ ሳይድስ ውሑዳት ኢና ዘለና። መጀመርታ ሽመይ እስሮም ተኸስተ ይበሃል። ካብ ቤት ትምህርቲ ሓላይ ንኡስ ዞባ ገጀረት። ኣብዚ ዝያዳ ሕማቕ ድዩ ንጽሎ ወይስ ብጽቡቕ? ኣነ ናብ ሕማቕ እየ ዝብል። ስለምንታይ ንሕና ኣብዛ ግዜ ዘለናያ ቲንኤጀርስ ኢና፣ ካብ 13 ክሳብ 19 ማለት እዩ። ቲንኤጀርስ ከ እንታይ ፌር ኤጅ፣ ፌር ኤጅ ስለ ዝኾነ፣ ናይ ሓዊ ዕድመ ስለ ዝኾነ፣ ዝኾነ ነገር ናይ ምቕባል ዓቕሚ ስለ ዘለና ዝያዳ በቲ ሕማቕ ኢና ንጽሎ። መብዛሕትኡ ከዓ ሕጂ፣ ንብል ዘለና ኣብ ቲንኤጀርስ ወይ ኣብ መንእሰያት ኢና ንብል፣ ዝያዳ ብሕማቕ ኢና ንጽሎ። ሓራይ፣ ንምንታይ ከ? መጀመርታ ሽመይ ኣራንሽ ገብረ ሚካኤል ይበሃል። ቤት ትምህርቲ ተኸለ ዓገባ። ብምንታይ ንጽሎ ክንብል ከለና ብሕማቕ ነገር ኢና ንጽሎ። ምኽንያቱ እቲ ሕማቕ ኩሉ ግዜ ጽቡቕ ኮይኑ ይስምዓና። ክዕልሉ ክስሕቁ ገለ ምስ ረኣና ናብኦም ጥራይ ክንኣቱ ንደሊ። ምሽ መገዲ ዓወት ነዊሕ ኪድ ዶ እዩ ምሽ ድበሃል? ሕጂ ኩሉ ግዜ ተምሃራይ ንፉዕ ክኸውን ከሎ ክጽሕፍ፣ ክመሃር፣ ክጭነቕ ገለ ኢና ንሪኦ። ስለዚ ሰሓቕ ገለ ንመርጽ። ከምኡ ስለ ዝኾንና ኸዓ መገዲ ሕማቕ። ኣነ ልክዕ ከም ኣቨሬጅ ገምጊመ ብሕማቕን ብጽቡቕን ክመቕሎ ኣይክእልን እየ። ምኽንያቱ ኣተሓሳስባና ብጣዕሚ እዩ ወሳኒ። ኣተሓሳስባ ካልኣይ ከዓ ቪዥን። ናህና ዕላማ ንጹር ድሕን ኮይኑ ብጽቡቕ ክንጽሎ ኢና። ድሕን ንጹር ደይኮነ ገይርዎ ኢልና ንገብር ድሕን ኮይና ከዓ እቲ ንሕና ብጽቡቕ ንጽሎ ወይ ከዓ ብሕማቕ ንጽሎ ድሕን ኣተሓሳስባና ደይ ነጸረስ ከመይ ጌርና ኢና ብጽቡቕ ክንጽሎ ንብል? እቲ ገይርዎ ኢልና ክንፍትኖ ኢና። ከምዚ ክብሎ ዝጸንሐ ከዓ እሱ ፋየር ኤጅ። ኣብዚ ናህና ዕድመ፣ ኣብ ናይ ተምሃሮ ስለ ንዛረብ ዘለና፣ ኣብዚ ናህና ዕድመ ፋየር ኤጅ። ፋየር ኤጅ ማለት ከዓ ቃል ብቓላስ ንኹሉ ነገር ክንፍትኖ ንደሊ ኢና። ናይት ክንፍትን ንደሊ፣ ሽጋራ ክንፍትን ንደሊ፣ ምዝላል ክንፍትን ንደሊ፣ ድረስ ተኸዲንካ ክንፍትን ንደሊ፣ ኩሉ ነገር ክንፍትን ንደሊ ኢና ንሕና። ሕጂ ኩሉ ነገር ክንፍትን ስለ ዝንደሊ ዝበዝሐ ብኸምዚ ንጽሎ ክብል ኣይክእልኒ። ምክንያቱ እቲ ናና ዕላማ ድሕን ንጹር ኮይኑ ከምዚ ክብሎ ዝጸናሕኩ ብጽቡቕ ክንጽሎ ኢና፣ ደይ ንጹር ኮይና ብሕማቕ ክንጽሎ ኢና። ካልኣይ ከዓ ኣይነስተውዕልን ኢና። ኣብዚ ፋየር ኤጅ ዕድመሲ እቲ እንታይ ይገብር ኣሎ፣ ከም ሞባይል ከምዛ ዝበለታስ ሞባይል ኢላስ እቲ ኣብቲ ሞባይል ዘሎ ነገር ኣይንርእይን ኢና ዘለና። ንሱ እንታይ ኮይኑ ይስሕቕ ኣሎ በታ ሞባይል ወይ እንታይ ኮይኑ ነታ ሞባይል እንታይ ኣለዋ ገለ ኣይነስተውዕልን ኢና። በቃ እታ ሞባይል ክንሕዛ ጥራይ ኢና ንደሊ። ኣብ ፋየር ኤጅ ዕድመ ስለ ዘለና ከመይ ገይሩ ሰብ እጥምተኒ፣ ከመይ ገይሩ ንዓይ ኣብዚ፣ ከመይ ገይሩ እዚኣ እታ ዝበለፀ ሰብ ክብለኒ ይደሊ ጥራይ እየ ዝሓስብ። ካልኣይ ከዓ ድሕሪ እቲ ሕማቕ፣ ኣብቲ ሕማቕ ከዓ እንታይ የጋጥመና ብድሕሪኡ ከዓ ኣይንሓስብን ኢና። ብኸምዚ ኣይነስተውዕልን ኢና ንሕና። ብሕማቕ ክንፅሎ ከለና እንታይ የጋጥመና ብድሕሪኡ ጠቕላላ ኣይንሓስብን ኢና። ንዕናይ ባይላ ናብ ሓደ እንዳ መስተ ክትወስደኒ ከላ ወይ ከዓ እቲ እንዳ መስተ ክፍትኖ ክደሊ ከለኹ ኣብ ሓንጎልና ከምዚ ዓይነት ከጋጥመኒ ኢለ ኣይሓስብን እየ። ኣብታ እንዳ መስተ ተኸይደ ክሰትየ፣ ክሰክርየ፣ ገለ ነገር ከዓ ከጋጥመኒ እዩ ወይ ክጠንሰ ወይ ገለ። ስለዚ ኣይንሓስቦን ኢና። እቲ ከምኡ ዓይነት ሓሳባት ኣይመፀናን። ጥራይ ከመይ ኢለ ሳዕስዐ ይምለስ፣ ከመይ ኢለ ኣነ ኣብቲ ናይት ምስ ኣተኹ እንታይ ይገብር፣ ወይ ሓፂር ክዳን ተኸዲነ ከመይ ኢሉ ሓደ ወዲ ጥምተን ጥራይ ድሓስብ እምበር፣ እቲ ሕማቕ ነገር፣ እቲ ብድሕሪኡ ድመፀኒ ነገር ኣይሓስብን እየ። ልክዕ ከዓ ፋየር ኤጅ ከምኡ እዩ። እታ ንሽዓ ከመይ ጌርና ተጠመቲ ንኸውን ኢና ንሓስብ እምበር ብድሕሪኡ ዕላማና ኣይንፈልጥን ኢና። ብድሕሪኡ እንታይ ኣሎ? ኣነ ድኾነ ነገር ተኾይነ ትምህርተይ ከቋርፅ እየ፣ ስድራይ ክፀልኡኒ እዮም፣ ሕብረተሰብ ክፀልኣኒ። ንሓንቲ መዓልቲ ንኽፍቶ ኢለ ግን ንኹሉ ዓመት እፅላእ ኣለኹ። ጠቕላላ ኣይነስተውዕልን። ኣብቲኣ ናይ ቁጠባዊ ከዓ ኣብርህ ከብሎ ኣሎ፣ ምክንያቱ ኩሉ ሰብ ስለታይ ዝበለኒ። ኣብ ናይ ቁጠባዊ እታ ሃብታም ስነ ስርዓት ክህልዎ ከሎ፣ ሓቂ ከምዛ ዮናታን ዝበላ፣ ስነ ስርዓት ድሕን ብስነ ስርዓት ድሕን ንኸይድ ከሎ እቲ ሃብታም፣ እዋ፣ ኣይፀልወናን እዩ። ምክንያቱ ንሕና እቶም ድኻታት ኣብ ታሕቲ ዘለና ኢና ነቲ ሃብታም ንፀልዎ፣ ድሕን ብስነ ስርዓት ክኸይድ ኮይኑ። እቲ ሃብታም ስነ ስርዓት ደይብሉ ተኾይኑ ግን፣ ንዓይሲ ሓንቲ መሓዛይ፣ ክልተ መሓዝቶም ኣለዋ ንበለን፣ እቲ ሓንቲ መሓዛይ ሃብታም እያ፣ እታ ሓንቲ መሓዛይ ከዓ ደሓን እያ። ክድውለለይ ኮላስ ንመን እቕበል? ነቲ ሃብታም እየ ዝቕበል። ምክንያቱ እንታይ ትብለኒ? ከምዚኣ ብተይ ደኣ እሞ ሎማዓንቲ ደኣ ድራር ኣለና፣ ከድረኪ እየ፣ ስቲም ክእትወኪ እየ፣ ጨጉርና ክንምሸጥ ኢና። መን ትኸፍሎ? እሱ እያ ትኸፍሎ። ኣነ ይከፍልኒ። ኣነ ከዓ ጽቡቕ ነገር እየ ዝርኢ ዘለኹ። ወላ ሓንቲ። ሕጂ ኣብዚ ዮናታን ዝበለስ ብቁጠባዊ ነገርስ ክንጽሎስ ብጣዕሚ ኢና ከዓ ተጸለውቲ እምበረ። ምክንያቱ ኣነስ ሳውና ሓንቲ መዓልቲ ኣትየ ይፈልጥ፣ ርእየ ከማን ኣይፈልጥን እየ ከመይ ምዃኑ። ንሳሲ ብሓቂ እዚ ደጋጠመን ነገር እንዲ ግን ኣነስ እንታይ ምሽ፣ ብጣዕሚ ጽሎ ብኣ፣ እቲኣ ክትድውለለይ ከላ፣ ውይ፣ ኣቲ እዚኣ ከ እንታይ ክትብለኒ? ወይ ጭንቀታ ክትዕለኒ እያ፣ ወይ ከዓ ድኾነ ነገር ነጽንዕ ወይ ገለ ክትብለኒ እያ፣ ወይ ብናይ ተምሃራይ ክንሪኦ ከለና ማለት እዩ። ብኸምዚ እየ ክብራሎም። የቐኒልና ሳሮን። ብመጀመርታ እታ ቀዳመይቲ ሕቶ ክንምልሳ ተኾይና፣ ኔጋቲቭ ድዩ ዋላስ ፖዚቲቭ እቲ ሞር ዝጸልወና ክንብል ተኾይና፣ ኣነ ከም ኣብ ዘለኽዎ ዕድመ ዋላ ከም መንእሰያት መጠን ብምሉእና፣ እቲ ሞር ዝጸሉ ብሕማቕ እዩ። ምክንያቱ፣ ንሓደ ሰብ ካብ ሓደ ሕማቕ ካብ ታሕቲ ኣልዒልካ ናብቲ ደለኻዮ ደረጃ፣ ዋላ ካብ እቲ ታሕተ፣ ዋላ እቲ ሽጋራ ምስታይ ድዩ ገለ ክንብሎ ዝጸናሕና ነገራት ኣምጺኻ ምሳኻ ከጽንዕ ገለ ክትገብሮ ከለኻስ ብጣዕሚ ብርቱዕ እዩ። ግዜ ድሓትት፣ ጉልበት ድሓትት፣ ኤነርጂ ድሓትት፣ ብጣዕሚ ምሽ ንዓኻስ ድፍትነካ ነገር እዩ። እሱ ግን ካብታ ደለኻያ ደረጃ ንዓኻ ናብቲ ደለዎ ደረጃ ንኸምጸካ ውሑድ ግዜ ይደልዮ። ምክንያቱ ነብሰይ ከይብለኒ ክትብል ኢኻ ገለ ካብ ሰብ ክንጽለካ ክጅምር እዩ። እዚ ነገራት ተረዲእካ ከኣ እስኻ ምስኡ ኣብ ድሓጸረ ደረጃስ ክትከዶ ኢኻ። ስለዚ እቲ ሕማቕ፣ ብጣዕሚ ይጸልወና እብል። ካልኣይቲ ግን እቲኣ ሞር ደርሃብ ኩላ ናይ ሳሮን፣ ኢኮኖሚክሲ ሕጂ፣ ሕቶ ደልዓልክያስ፣ ጫማ ገይሩ፣ ቦርሳ ገይሩ ኣብ ትምህርቲ ተሪእናዮስ ንደልዮ ኢና ከም ሓቂ። ግን እንተ ደኣ በዚ ከምዚ ወዲ ነገራት እዚ፣ ብታኬ ጫማ ብገለ ንጽሎ እንተ ደኣ ኮይናስ ራእናትናስ ክንበጽሖስ፣ ብጣዕሚስ እቲ ደሎ ደረጃስ ትሑት እዩ። ምክንያቱስ ራእናትና ክንበጽሖ ተኾይናስ፣ ብጣዕሚ በዳህቲ ነገራት ክሓተና እዩ። ነውፅኦ ፕሮግራማት፣ ነቱ ድመፀና ብድሆታት ድብድህ ክኸውን ኣለዎ። ሕጂ ሲ፣ እታ ሓንቲ ሃብታም ደው ኢላትለይ ክትብል ጸኒሕኪ። ሕጂ ሃብታም ደው ኢላትልኪ እንተ ደኣ ተቐበልያ ኮንክስ፣ ናብ ስቲም ክትወስደኪ፣ ታኬ ጫማ ክትገብረልኪ ሲ ትደሊ ኣለኺ። ንምንታይ ነዚ ነገር እዚ ባዕልኺ ክትገዝእዮ ደይትሓስቢ? ሰሪሕኪ ከተምጽዮ ደይትሓስቢ? ሕጂ ካብ እሳ ትገዝኣልና ሲ፣ ካብ እሳ ትገዝኣልናስ ባዕልና ሰሪሕና ምሽ ነምጽኦ፣ ናብቲ ራኢ ናትና ክንበጽሕ ሽዑ እቲ ዝኸፍአ ብድሆታት ተሓሊፍናዮ፣ ጸቕጢ መዘና ተሓሊፍናዮ፣ ናብቲ ራኢ ናትና ክንበጽሕ ዘድልየና ግዜን ጉልበትን ብጣዕሚ ውሑድ ይኸውን ማለት እዩ። በዝን ወዲ ከምዚ ነገራት ተተጸሊና ግን፣ ሓደ ካብቲ ዝፍትኑ ነገራት ተፈቲና ኣለና ማለት እዩ። ራእና ክንበጽሖ እውን ብጣዕሚ ድሩት እዩ። ከም ካልእ ከኣ እዛ ደለዓልክያ ማለት እዩ፣ ኣብ ቤት ትምህርታት ሲ፣ ጫማ ይኹን ካልእ ነገራት ይጸሉ እዩ። ደልዩ ሰባት ኣለዉ። ኣነ ከማን ይደሊ፣ ግን ብሓፈሻ ክንሪኦ እንተ ደኣ ኮይና፣ እንተ ደኣ ብኸምዚ ንጽሎ ኮይናስ፣ ሰልዲ ምሽ ብሰልዲ ንጽሎ ኣለና። ሕጂ፣ ብቐዳማይ ዝገበርናዮ፣ ብቕትማሊ ዋላ ይኸውን ኣሎስ፣ ኣኼባስ ሃይማኖታዊ ጎስጓሳት ዝበሃል ነገር ኣሎ። ሕጂ፣ ኣብኡስ ሞር ብገንዘብ ይኣትዉኻ ምሽ፣ ገንዘብ ኣለና ገለ ኢሎም። እንተ ደኣ ብኸምዝን ወዲ ከምዝን፣ ብገንዘብ ክቡነ እዮም፣ ከምዚ ክገዝኡለይ እዮም ኢልካ ትኸዶም እንተለኻስ፣ ጽባሕ ንግሆ ናይ ሃይማኖታዊ ጎስጓሳት ክገብሩ እዮም ኣብቲ ቤት ትምህርቲ። ስለዚስ ንሕና እንተ ደኣ ኣብዚ ዘለና እቶም ካድራት ብምንታይ ክንስልጥን ቀኒና ፈሊጥና፣ እንተ ደኣ ንጽሎ ኢና ብገንዘብ ንብል ኣለናስ፣ ኢንዳይሬክትሊ፣ ነቲ ሃይማኖታዊ ጎስጓስ እውን ንቕበሎ ኣለና ማለት እኳ እዩ። ስለዚስ ብገንዘብ ደይኮነስ ብኣተሓሳስባና ምዃኑ ፈሊጥና፣ እዚ ገንዘብ ዝበሃል ዘሎ፣ ማለት ካብ ርእስና ኣውፂናስ ጽባሕ ንግሆ ሰሪሕና ከነምፅኦ እኳ ኢና እዚ ገንዘብ እዚ። ካብ ሰብ ደድልየና ምኽንያት የብሉን። ስለዚስ፣ ገንዘብ የድልየና እዩ እሞ ገለ ገለ ኢልካ ኣብ ደይተደልዩ ነገራት ምእታውሲ ናይቲ ሃይማኖት ይኹን ካልእ ደየድሊ ነገራት ስለ ክትወድቕ ድኾንካስ እዚኣ፣ ተደይ ተቋርፀታ እሺ ይብላ። ወይ ናታን፣ ኣነ ተጋጊኻ ኣይበልኩኻን ወይ ከዓ ይካታዓካ ኣይኮንኩን ዘለኹ። ከም ሓቂ ክነግረካ ከለኹ እንታይ ከዓ ኢለ ክዛረብ ከለኹ እንድዒ ዝተባዕልካለ እቲ ቪዥን ዝበሃል ዓቢ ተራ ይጻወት እዩ፣ ወይ ከዓ እቲ ኣተሓሳስባና ብጣዕሚ እዩ ወሳኒ። ኣብዚ ድሕን ኣተሓሳስባና ድሕን ድኹም ኮይኑስ ኣሎ እኳ ሰብ ኩሉ ይሓስብ እዩ፣ ወይ ከዓ፣ ከማና ኣነ ከም ነብሰይ ክወስዳ ከለኹ ንስኻ ኣብ ዝለዓለ ደረጃ ክትገብራ ትኽእል ኢኻ፣ ንሓንጎልካ ኣብ ታሕቲ ደረጃ ክትገብራ ትኽእል ኢኻ። ሰብ ከይብለኒ ድሕን ትብል ኣለኻ፣ ኩሉ መዓልቲ ኣብ ታሕቲ ደረጃ ኢኻ። ንኸይብለካ ክትብል ከዓ ኣብቲ ዘድልየካ ነገራት ክትብል፣ እወ ሰሪሕና ክንመልሶ ኢና። ኣነ ከዓ ግድን ንሕና ሰሪሕና ንመልሶ ኢና። ንሕና እወ ከም ኣተሓሳስባና ኣብዚ እንታይ ኢለ ግን እቲ ቪዥን ናህና ዓብ ተራ ይጻወት እዩ። ድሕን ቪዥን ኣለና፣ እቲ ዋላ ስለምንታይ ብኣንጎሎ ተጸዊዱ ላይት ደይገብር፣ ዋላ ደይ ነጥር፣ ዋላ ደይሰክር ኣይግድሸናን። ድሕን ቪዥንና ንፈልጥ ኮይና፣ ድሕን ደይ ንፈልጥ ኮይና ዕላማና ግን ግድን ከዓ ክንጽሎ ኢና እምበር። ዕላማኻ ድሕን ንጹር ደይኮነ፣ ከም ሕጂ ብቐዳማይ ዝበለና ሲ፣ እንታይ ኢላና? ነጥቢ ከም ዘምጽእ ሲ ሹር ኢላትና። ግን እንታይ ከም ዝኾነ ኣይፈልጥን ኢላትና። እንታይ ከም ትኸውን ድሕን ደይ ትፈልጥ ኮይናስ፣ እቲኣ ኣብ ለው ክትኣቱ እያ፣ ምስኣ ክትከይድ እያ፣ ክትጽሎ እያ፣ ለው ከምዚ እዩ፣ ለው ከምዚ እዩ ክትብላ እያ። እቲኣ ኸኣ ዶክተር ከምዚ ኣብ ከምዚ ክሕግዘኪ እዩ ገለ፣ ስኮላርሽፕ ከምዚ ከተምጽእ ክሕግዘኪ እዩ ገለ ክትብላ እያ። ስለዚ እዚኣ ዕላማ ነጺራ ኣላ ማለት ድዩ? ኣየነጸረትን። ግን እንታይ ፎር ከም ተምጽእ ሹር ኣላ፣ ብኸምዚ ተጸልያ ኣላ። ኣብዚ ዕላማናስ ብዙሕ ተራ ይጻወት። ሓራይ ክንውድእ ኢና። እታ ናይ መጨረሻ ክሓታ ዝሓሰብኩስ መሊስኩምለይ ማለት እዩ። እንታይ ክሓተኩም ሓሲበ፣ ጸቕጢ መዘና ብኣወንታዊ ሸነኹ ክኸውን ወይ ከዓ ንሕና ጸለውቱ ክንከውን ኣብ ህይወትና እንታይ ክንገብር ኣለና? እዘን ክልተ ዝበልወን እየን። ሓደ ዕላማ ክህልወና ኣለዎ፣ ንጹር ዕላማ ክህልወና ኣሎ። ድሕሪኡ ከዓ ገንዘብ ድዩ ካልእ ድዩ ዝተፈላለየ ነገራት ክመጻና ከሎ ከዓ ዲስፕሊን ክንሕሉ ኣለና። ምስቲ ናትና ዕላማሲ፣ ቃል ኪዳን ክንኣቱ ኣለና። ከምኡ ማለት እዩ እኮ ዲስፕሊን ማለት፣ ምሽ ከምኡ ማለት እዩ። ሕጂ፣ በዚአን ክንድምድመን ኢና። የቐንየልና፣ ጽቡቕ ልዝብ ኣካይድና። ኣርእስትና ጸቕጢ መዘና እዩ ነይሩ። መእተዊ ጌርና ጸቕጢ መዘና ክልቲኡ ምዃኑ፣ ኣወንታውን ኣሉታውን ከም ዘለዎ፣ ኣወንታዊ ትፈልጥዎ ኢኹም። ኣብ ትምህርትና፣ ኣብ ህይወትና ኣገደስቲ ነገራት ዝኾኑ ሓያል ዝኾነ ጽልዋ ክህልወና ከሎ እዩ። እቲ ኣሉታዊ ኸኣ ወልፍታት፣ ካብ ዲስፕሊን ወጻኢ ዝኾነ ነገራት ክትገብር፣ ሕብረተሰብካ ዘየፍቅዶ ነገራት ንኽትገብር ዝጸልወካ ነገራት እዩ ኢልና። ደሓረይ፣ መን እዩ ዝጸሉ፣ መን እዩ ኸ ዝጽሎ ኢልና። ከምቲ ኣብ መጨረሻ ክንድምድም ከለና ዝተዛረብናዮ ኸኣ፣ እቲ ዕላማ ዘይብሉ፣ እቲ ዲስፕሊን ዘይብሉ፣ እቲ ግዜ ክውፊ ዘይደሊ ንዕላማታቱ፣ እሱ ዝያዳ ተጸላዊ ይኸውን። እቲ ጸላዊ ኸኣ፣ እቲ ሓያል ዝኾነ ኣተሓሳስባ ዘለዎ፣ ዕላማ ዘለዎ፣ ዲስፕሊን ዘለዎ ኸኣ ጸላዊ ይኸውን፣ ሞዴል ይኸውን ማለት እዩ። ኣብ መጨረሽታ ኸኣ፣ ዘለዓልናዮ፣ ብኸመይ ኢና ኸ ዝያዳ ንጽሎ? ቁጠባ ተራ ኣለዎ ድዩ ኢልና፣ ገንዘብ ከየስድዓካ ድዩ ገለ ኢልና፣ እዚ ኸኣ ከከም ደረጃ ኣተሓሳስባና ክጸልወና ይኽእል እዩ። ግን ናይ ብሓቂ ከም ተማሃሮ ኸኣ ዝያዳ ፈታኒ ምዃኑ ኸኣ የዕሊልኩም ኣለኹም። ኣብ መጨረሽትኡ እቲ ክንገብሮ ዝግባኣና ከምዚ ክብሎ ዝጸናሕኩ እዩ። ሓያል ዝኾነ ንጹር ዝኾነ ዕላማ ክህልወና ኣለዎ። ኣብ ዓወት ክንበጽሕ ተኾይንና ኸኣ ከምቲ ክንመሃሮ ዝቐነና ኸኣ ሓያል ዝኾነ ዲስፕሊን ከድልየና እዩ። ሓያል ዝኾነ ጻዕሪ ከድልየና እዩ። ብነጻ ኣይመጽን እዩ። ዋላ ብሰልዲ እውን ኣይመጽን እዩ ዓወት። ስለዚ የቐንየለይ ደጊመ ብጣዕሚ እየ ደመስግነኩም። ልዝብና በዚ ዓጺና ኣለና። የቐንየልና።